Provide unprecedented transparency and security for the source code for the TikTok app and recommendation engine. ሰላም፣ ከመይ ትኾኑ ጋይስ? ካብ ፊሊ ሎማዓንቲ ካብ ሓድሽ ቪድዮ ተመሊስና ኣለና። ናይ ሎማዓንቲ ቪድዮ፣ ናይ ሎማዓንቲ ርእስና ብዛዕባ ቲክቶክ ይኾን። ቲክቶክ ኣብ ዝሓለፈ ሰሙን እንድሕር ሪኢኹሞ ብብዙሓት ሃገራት ይእገድ ቀንዩ ኣሎ፣ ወይ ከዓኒ ሰራሕተኛ መንግስቲ ናይ ሓንቲ ሃገር እንድሕር ኮይኖም ክጥቀሙ ከም ዘይብሎም፣ እቲ ኣፕሊኬሽን እቲ ኣብ ሞባይሎም ዳውንሎድ ክብልዎ ከም ዘይብሎም ሕግታት ወፅእ ቀንዩ ማለት እዩ። ኣብ በዓል ካናዳ፣ ዩኬ፣ ካልእ ዝተፈላለያ ሃገራት፣ ከምኡውን ትካላት ከም በዓል ቢቢሲ ሰራሕተኛአን ክጥቀሙ ከም ዘይብሎም ሕግታት ኣውፂአን ነይረን ማለት እዩ። እዚ ከዓኒ ቲክቶክ ኣብ መንግስታውን ውልቃውን ትካላት ዳታ ይእክብ ከም ዘሎ ስለ ዝተኸሰሰ እዩ ማለት እዩ። ወይ ከዓኒ ምስ ቻይና ተሓባቢሩ ብዙሕ ዳታታት ብፖለቲካ ይኹን ብካልእ ዝተፈላለየ መንገድታት ይእክብ ከም ዘሎ ስለ ዝተሓበረ ወይ ስለ ዝተኸሰሰ እዩ ከምኡ ዓይነት እገዳታት ኣጋጢምዎ ማለት እዩ። እዚ ከዓ ኣብዚ ቀረባ ኣዋርሕ ብዙሓት ሃገራት ከምኡ ክገብራ ከም ዝኽእላ እውን ተገሚቱ ነይሩ። ብዙሓት ሃገራት ንቲክቶክ ክእግድኦ ምዃነን እውን ይግለጽ ነይሩ ማለት እዩ። ኣብ ከምዚ ኩነታት ግን ትማሊ ዕለት 23 ሓሙስ ማለት እዩ፣ ዋና ኣካያዲ ስራሕ ቲክቶክ ኣብ ኮንግረስ ኣሜሪካ ተረኺቡ ብዙሕ ብዙሕ ሕቶታት ክምልስ ወይ ከዓ ናይ ብዙሓት ሕቶታት ክምልስ፣ ናይቲ ባይቶ ኣባላት ናቶም ሕቶታት ክምልስ ተራእዩ ማለት እዩ። ስለዚ ገለ ካብቲ ሕቶን መልስን ንዓና እውን ዘገድስ ነገር ስለ ዘሎ፣ ምክንያቱ ብኣና መንፅር እውን ቲክቶክ ብዙሕ ፅልዋ እዩ ዘለዎ። ከም ንፈልጦ ዝበዝሐ ፐርሰንት ኣይፈትዎን ክኸውን ይኽእል እዩ ቲክቶክ፣ ወይ ከዓ እንዳተጠቀመ ወላ እንተዝጠፍእ ዝብል ሰብ እውን ብዙሕ እዩ። ምክንያቱ ሙሉእ መዓልቲ ስክሮል ክትገብር ወይ ከዓ ሙሉእ መዓልቲ ከምዚ ጌርካ ክትርኢ እንድሕር ውዒልካ ወይ ከዓ ትትሪኦ ቪድዮ እውን ንባዕሉ ጥቕሚ ዘይብሉ፣ ምክንያቱ 70 ፐርሰንት ዝኣክል ጥቕሚ ዘይብሉ እንድሕር ኮይኑ፣ እሞ ከዓ ሙሉእ መዓልቲ፣ ሕጂ ንኣብነት ሰንበት ኮይኑ ብገዛ ኮፍ ኢልካ ውዒልካ ሓንሳብ ቲክቶክ ተጀሚርካ ሙሉእ መዓልቲ እውን ክትርኢ ትኽእል ኢኻ። ተረዲኹም ኣለኹም? ስለዚ ብዛዕባኡ ንሓንቲ ቪድዮ ሰሪሐልኩም ነይረ። ስለዚ ንዓና እውን ካብኡ ዘገድስ ሕቶታት መልስን ኣሎ። ስለዚ ንዕኡ ክንርኢ ኢና። ሕፅር ዝበለ እቲ ዝነበረ ሕቶን መልስን ክንሪኦ ክንፍትን ኢና። ብኣሜሪካ ደረጃ እንድሕር ከይድካ ከዓኒ እታ ቀንዲ ምክንያት ዝገብርዋ ነገር ቻይና እያ። ቲክቶክ ቻይና እያ ትውንኖ። ብቲክቶክ ገይሮም ቻይና ይቆፃፀሩና ኣለዉ፣ ብቲክቶክ ቻይና ከምዚ ይገብሩና ኣለዉ፣ ከምዚ ይገብሩ ኣለዉ ዝብል ብዙሕ መረዳእታታት ኣሎ ብኣሜሪካ ማለት እዩ። ስለዚ እስኪ እቲ ዝነበረ ሕቶን መልስን ብሕፅር ዝበለ መንገዲ ክንሪኦ ክንፍትን ኢና ማለት እዩ። ስለዚ ሳብ መወዳእታ ምሳይ ፅንሑ። Let's go። ምትእስሳር ምስ ቻይና፣ ድሕነት መንእሰያት፣ ፖለቲካዊ ምትእስሳርን ዝብሉ እዚኦም እቶም ገለ ቀንዲ ነጥብታት ወይ ከዓ ቴማታት ናይቲ እዋን ዝነበሩ እዮም። ዋና ኣካያዲ ስራሕ ቲክቶክ ቾው ሾውዚ ብሓሙስ 23 መጋቢት ኣብ ኮንግረስ ኣሜሪካ ብመንገዲ ማሕበር መራኸቢታት ብቐጥታ ኣብ ዝፈነወሉ ዝነበረ እዋን ኣብ ቅድሚ ኮሚተ ጸዓትን ንግድን ባይቶ ኮፍ ኢሉ ንልዕሊ 5 ሰዓታት ኣቢሉ ኣባላት ባይቶ ብዛዕባ እቲ ኣብ ኣሜሪካ ልዕሊ 150 ሚልዮን ተጠቀምቲ ዘለዎ ኣፕሊኬሽን ሕቶታት ኣቕሪቦምሉ ነይሮም ማለት እዩ። Industry have done. We will also provide unprecedented transparency and security for the source code for the TikTok app and recommendation engine. ገለ ካብቲ ዝነበረ ሕቶታት ብዛዕባ ቲክቶክን ምእካብ መረዳእታታትን ወይ ከዓ ዳታን ዝብል ነይሩ። ብዛዕባ እዚ ቺው ወይ ከዓኒ ዋና ኣካያዲ ስራሕ ናይ ቲክቶክ ብዛዕባ ኣሰራርሓ ምእካብ መረዳእታ ቲክቶክ ዝነበረ ስግኣት ንምህዳእ እኳ እንተነበረ፣ እቲ ዳታ ብተደጋጋሚ ብብዙሓት ካልኦት ካምፓኒታት ኣብ ተመሳሳሊ ኢንዱስትሪ ከም ዝግበር እውን ገሊጹ ማለት እዩ። ብካልእ ካምፓኒታት እሶም ዝገብርዎ ብካልእ ካምፓኒታት ከም ዝግበር እውን ወሲኹ ገሊጹ ማለት እዩ። እቲ ዋና ኣካያዲ ስራሕ ቲክቶክ መረዳእታ ጥዕና ወይ ከዓኒ ቦታ ይእክብ ድዩ ብምባል እውን ተደጋጋሚ ሕቶ ቀሪብሉ ነይሩ። እቲ ኣፕሊኬሽን መረዳእታ ጂፒኤስ ከም ዘይእክብን ዝኾነ ይኹን መረዳእታ ጥዕና እውን ከም ዘይእክብን ገሊጹ ማለት እዩ። ብዛዕባ እቲ እንእክቦ ምስ ተጠቀምቲ ኣዚና ግሉጽናት ክንከውን ቃል ኣቲና ኣለና። እዚ እንእክቦ ካብ መብዛሕትኦም ተጻወትቲ ናይቲ ኢንዱስትሪ ንላዕሊ ዝብል እምነት የብለይን ክብል ሓደ ካብቶም ባይቶ እውን ወሲኹ ገሊጹ ማለት እዩ። Would you be willing to prohibit targeted marketing to those under 17? That's what's in our bill. ቺው ብተወሳኺ ንኣባላት ባይቶ ብዝሃቦ መግለጺ ቲክቶክ ዋና ቤት ጽሕፈቱ ኣብ ሲንጋፖር ከምኡውን ሎስ ኣንጀሎስ ምዃኑን ኣብ ቻይና ድማ ከም ዘይሰርሕን ገሊጹ ማለት እዩ። እዚ ከዓኒ ቅድሚ ሕጂ ብተደጋጋሚ ዝግለጽ ዝነበረ ቲክቶክ ናይ ቻይና ምዃኑ፣ መደበሩ እውን ኣብ ቻይና ምዃኑ እዩ ብተደጋጋሚ ዋላ ብኣሜሪካ ዝግለጽ ዝነበረ ማለት እዩ። እንተኾነ ግን እሱ ከም ዝብሎ ዘሎ ግን ሲንጋፖር፣ መደበሩ ሲንጋፖር እዩ። ከምኡውን ኣብ ሎስ ኣንጀሎስ እውን ካልኣይ ቦታ ከም ዘለዎም ወይ ከዓ መሳርሒ ቦታ ከም ዘለዎም፣ ኣብ ቻይና ዝኾነ ይኹን ዝሰርሕሉ ቦታ ከም ዘይብሎም እዩ ገሊጹ ማለት እዩ። እቶም ሓገግቲ ኣካል ነቲ ዋና ኣካያዲ ስራሕ ብዛዕባ ቻይና ኣብ ልዕሊ ቲክቶክ ዘለዋ ዝበሃል ጽልዋ ብተደጋጋሚ ክሓትዎ ተራእዮም እዮም ማለት እዩ። ወኪል ዴሞክራት ፍራንክ ፓሎን ንባይትዳንስ ኣብ ኮሚኒስት ቤጂንግ ዝተመርኮሰ ኩባንያ ክብል እዩ ገሊጽዎ። ነዚ ከኣ ቺው ባይትዳንስ ብመንግስቲ ቻይና ዝውነን ወይ ዝቆጻጸር ከም ዘይኮነን ዳታ ተጠቀምቲ ኣሜሪካ ከም ዝሓተተ ወይ ከም ዝረኸበን ዝሕብር ዝኾነ ይኹን መርትዖ ከም ዘይብሉ እዩ ገሊጹ። Make that commitment without the legislation. Since you say you're a good company, you want to do good things, why not? ካልእ ሕቶታት ከዓ ብዛዕባ ድሕነት መንእሰያትን ጥዕና ኣእምሮን ነይሩ። እዚኣ ከዓ እታ ንዓና ተገድስ ሕቶ እያ ማለት እዩ። ሓገግቲ ኣካላት ብዛዕባ ምዕሩይነት ጎዳኢ ትሕዝቶ ሓቲቶም፣ ገሊኦም ድማ ተጠቀምቲ ንነብሶም ክጎድኡ ዘተባብዕ ቪድዮታት እዮም ኣርእዮም ማለት እዩ። ተወካሊ ሪፓብሊካን ዝኾነ ጋስ ብሊራኪስ ቴክኖሎጂ ናብ ሞት የምርሕ ኣሎ ብምባል እዩ ነጊርዎ ማለት እዩ። ቸው ኣብ ዝሃቦ መልሲ ከዓኒ ከም ኣቦ ክልተ ቆልዑ መጠን ኣብ ዙርያ ድሕነት መንእሰያት ዝረኣዩ ጉዳያት ናይ ውልቂ ምዃኖም ይገሊጹ ማለት እዩ። እቲ ኣብ ንተጠቀምቲ ዕድመ ዝምጥን ቅጥዕታትን ቁፅርታትን ከም ዝህብን ኣብ ኣሜሪካ ድማ ንትሕቲ 13 ዓመት ዝዕድሚኦም ህፃናት ዝተፈለየ ተመክሮ ከም ዝወሃብን እዩ ደጊሙ ገሊጹ ማለት እዩ። ወሲኹ ድማ እዞም ህፃናት ብሳልሳይ ወገን ብክኢላ ኮመን ሰንስ ኔትወርክ ዝምርመሩ ቪድዮታት ዝቐንዐ ኮይኑ ኪሬትድ ናይ ምርኣይ ተመክሮ ወይ ከዓኒ ዝተመርፀሎም ናይ ምርኣይ ተመክሮ ከም ዝወሃቦም እዩ ተገሊጹ። እቶም ትሕቲ 13 ዕድሚኦም እውን ቪድዮታት ክዝርግሑ፣ ርእይቶ ክህቡ ወይ ከዓ ካልእ ዝተፈላለየ ነገር ኣብ ቲክቶክ ንክገብሩ ኣይክእሉን እዮም ብምባል ይገሊፅዎ ማለት እዩ። ኣብ ልዕሊ መንእሰያት እውን ገደብ ይግበር እዩ። ዳታ ናይቶም ትሕቲ 16 ዓመት ዝዕድሚኦም ኣብ ናይ ብሕቲ ይቕመጥ። ቀጥታዊ መልእኽቲ ከይሰዱ ድማ ይኽልከል ማለት እዩ፣ ወይ ከዓ ላይቭ ከይኣትዉ ኣይፍቀድን እዩ ማለት እዩ። 18 ልዕሊኡ እንድሕር ኮይኖም ግን ላይቭ ክኣትዉ ይኽእሉ እዮም ወይ ከዓኒ ብላይቭ ኣትዮም ክግለሉ ይኽእሉ እዮም ማለት እዩ። ተወሳኺ ትሕቲ 18 ዓመት ዝዕድሚኦም ሓድሽ ናይ 60 ደቂቕ ነባሪ መዓልታዊ ገደብ ኣሎ ማለት እዩ። እዚ ኸ እንታይ ማለት እዩ? ትሕቲ 18 ዓመት ኢሎም ድሕር ሴቭ ገይሮማ ወይ ከዓ ቲክቶክ ክኣትዉ ከለዉ ትሕቲ 18 ኢሎም ድሕር መሊኦማ ገደብ ኣለዎ ናይ 60 ደቂቕ መዓልታዊ። ምክንያቱ ሙሉእ መዓልቲ ከምቲ ዓንተወይ ዝበልኩም ሙሉእ መዓልቲ ስክሮል ክትገብር ኣይትውዕልን ኢኻ። 60 ደቂቕ ብሬክ እንዳሃበካ እዩ ዝኸይድ ማለት እዩ። ስለዚ ዕረፍቲ ይገብሩሎም እዮም ወይ ከዓኒ ንኸይጥቀሙ እንዳኣገድዎም እዮም ዝኸዱ ማለት እዩ። እቲ ዋና ኣካያዲ ስራሕ ቲክቶክ ጎዳኢ ትሕዝቶ ንምክልኻል 40,000 ሞዴሬተራት ከም ዝጥቀምን ብተወሳኺ ድማ ኣካታዒ ጽሑፋት ንምልላይ ከዓኒ ኣልጎሪዝም ከም ዝጥቀምን ይገሊጹ ማለት እዩ። 17, would you be willing to agree to prohibit targeted marketing to people, Americans under the age of 17? ካልእ ካን ናይቲ ዋና ጸሓፊ ናይ ቲክቶክ ወይ ከዓኒ ቸው ወዲ 8 ዓመት ውላዱ ነታ ኣፕሊኬሽን ከም ዘይጥቀመሉ ዝገልጽ ጸብጻብ ዜና ከም ዝወፀ ነጊሮሞ ማለት እዩ። እሱ ከዓኒ እዞም ጽሑፋት ዜና ርእየዮም ነይረ እየ፣ ነዚ ክምልስ እውን እደሊ ነይረ እየ ብምባል ደቀይ ኣብ ሲንጋፖር እዮም ዝነብሩ፣ ንሕና ትሕቲ 13 ዓመት ተመክሮ የብልናን፣ ኣብዚ ኣብ ኣሜሪካ እንተዝነብሩ ነይሮም ግን ናይቲ ናይ ትሕቲ 13 ዓመት ተመክሮ ክጥቀሙሉ መፍቀድኩሎም ነይረ ክብል ይመሊሱ ነይሩ። ምክንያቱ ኣብ ሲንጋፖር ትሕቲ 13 ዝዕድሚኡ ሰብ እቲ ኣፕሊኬሽን ዳውንሎድ ክብሎ ኣይኽእሎን እዩ ወይ ከዓ ንክጥቀመሉ ስለ ዘይኽእል እዩ ከምኡ ገይረ ብምባል እዩ። ኣብ ኣሜሪካ ግን ትሕቲ 13 ቲክቶክ ዳውንሎድ ክብል ይኽእል እዩ ክብል ይመሊሱ ነይሩ። TikTok actively pushes video on her feed. Unfortunately, this is one of the many devastating examples of ካልእ ከዓ ሓደ ካብ ወካሊ ናይ ሪፓብሊካን ዝኾነ ሪቻርድ ሃርድሰን ዝተባሃለ ቲክቶክ ኣብ ናይ ገዛ ዋይፋይ መርበብ ይኣቱ ድዩ ብምባል ይሓትዎ ወይ ከዓ ክኣቱ ክእል ድዩ ብምባል ይሓቲትዎ። ቻው ከዓ መጀመርያ ነዚ ሕቶ እዚ ኣይተረድኦን ነይሩ ማለት እዩ። እቲ ተጠቃሚ ዋይፋይ ምስ ወልዐ ጥራዩ ዝጥቀም ብምባል ይመሊስሉ። እቲ ሕቶ ግን ኣይተረድኦን ነይሩ ማለት እዩ። ሪቻርድ ከብርሃሉ ኢሉ ኣነ ኣብ ሞባይለይ ቲክቶክ እንድሕር ደኣ ሃልዩኒ ሞባይለይ ድማ ኣብ ናይ ገዛ ዋይፋይ ኔትወርክ እንተ ደኣ ሃልዩ ቲክቶክ ነቲ ናይ መርበብ ናይ ዋይፋይ ክቋፃፀሮ ይኽእል ድዩ ብምባል ሓቲትዎ ነይሩ ማለት እዩ። ቸው ሕጂ እውን ኣይተረድኦን። ኣብ መወዳእታ ከዓ ኣባል ኮንግረስ ኣብ ዝኾነ ይኹን ኢንዳስትሪ ስርዓት ወፃኢ፣ ካብ ዝኾነ ይኹን ኢንዳስትሪያል ስርዓት ወፃኢ ዝኾነ ነገር ኣይንገብርን ኢና፣ መልሲ ናይ ሕቶኻ ኣይፋል እዩ ዝብል እምነት ኣለና፣ እንተኾነ ግን ክምለስ እየ ብምባል ከዓ ነታ ሕቶ ሰጊርዋ ማለት እዩ። Does TikTok access the home Wi-Fi network? You not understand the So if I have a TikTok app on my phone and my phone is on my home Wi-Fi network, does TikTok access that network? Congressman, we do not do anything that is beyond any industry norms. I believe the answer to your question is no. It could be technical. Let me get back to you. እዚ ከዓ ኣዝዩ ኣዝዩ ዝገርም ነገር እዩ። ምክንያቱ ማዕረ ክንደይ ንቲክቶክ ፈሪሖም ኣለዉ ዘርኢ ነገር እዩ። ምክንያቱ ሲ ሓንቲ ኣፕሊኬሽን ኣብ ሞባይልካ ዳውንሎድ ኢልክያስ በታ ኣፕሊኬሽን ጌርካስ ናይ ገዛኻ ዋይፋይ ኮንትሮል ክትገብሮ ትኽእለሉ ደረጃስ የለን ማለት እዩ። ስለዚ ማዕረ ክንድኡ ግን እሶም ጥርጥሩ ኣለዉ ወይ ከዓ ማዕረ ክንድኡ እዮም ፈሪሖሞ ዘለዉ ማለት እዩ። ኣክቹዋሊ እቶም ኣብዚ ቀሪቦም ዘለዉ መብዛሕትኦም ናይ ሕጊ ሰብ ሞያ እዮም፣ ናይ ሕጊ ሰብ ሞያ እዮም። ኣብ ቴክኖሎጂ ዕሙቕ ዝበለ ኣፍልጦ ዘይክህልዎም ይኽእል እዩ ማለት እዩ። እንተኾነ ግን ማዕረ ክንድዚ ምጥርጣሮም ካብ እቲ ሓደ ወገን ከዓ ከይገረመካ ኣይሓልፍን እዩ ማለት እዩ። ካልእ ከዓ ሓደ ካብቲ ኣባላት ናይቲ ባይቶ ዝሓተቶ ቲክቶክ ብካሜራ ሙሉእ ሙሉእ ኣክሰስ ብምግባር ድላዩ ክርኢ ይኽእል ድዩ ብምባል ሓቲትዎ ማለት እዩ። ቸው ከዓ እንታይ ኢልዎ፣ እቲ ኣፕሊኬሽን ተጠቀምቲ ንምልላይ ዳታ፣ ኣካላት፣ ገጽ ወይ ድምፂ ብዝተፈላለዩ መንገዲ ክሕዝ ከም ዘይክእል ወይ ከዓ ከም ዝእክብ እዩ ገሊፅዎ ማለት እዩ። ቲክቶክ ዝእክቦ እንኮ ዳታ ሓደ ሰብ ፊልተር ክጥቀም ከሎ ብምባል ገሊጹ ኣሎ ማለት እዩ። ሓደ ሰብ ፊልተር ክጥቀም ከሎ ዓይኑ ክንፈልጦ ግድነት እዩ፣ ወይ ኣፍንጭኡ ክንፈልጦ፣ ወይ መነጸር ክገብር ንኣብነት እንድሕር ኮይኑ ዓይኑ ክንፈልጦ ግድነት እዩ ብምባል መሊሱሉ ማለት እዩ። እንተኾነ ግን እቲ ኣባል ባይቶ ከዓኒ ዓይንትኻ ወይ ከዓ ኣዒንቲ ኣበይ ከም ዘለዋ ክትፈልጥ ዘድልየካ ምኽንያት እንታይ ኢልዎ? ዋላ እኳ እቲ ሕቶ ተመሊሱ እንተኾነ፣ ኣቐዲሙ መሊስዎ እንተኾነ ግን ደጊሙ ከምኡ ምባል ሓቲትዎ ማለት እዩ። ኣብቲ ዝነበረ ኮንግረስ መብዛሕትኡ ሕቶ ይሓቱ፣ ኣብ መወዳእታ የስ ኦር ኖ ብምባል ዳርጋ ከይተመለሰ እዩ ዝተርፍ ነይሩ። ብዙሕ ከይተመለሰ ዝተርፍ ሕቶታት ነይሩ ማለት እዩ። ስለዚ ንስኹም ከኣ እስኪ ካብዚ ኮንግረስ እዚ ተበጊስኩም ብዛዕባ ቲክቶክ ገለ በሉና፣ ኣብ ኮመንት ክንጽበየኩም ኢና። ስለዚ ጋይስ ናይ ሎማዓንቲ ቪድዮ ዝመስል ነይሩ። ሓደሽቲ ድሕሪ ኮንኩም ሳብስክራይብ ከይትርስዑ። ክሳብ ኔክስት መደብ ንራኸብ። ፒስ።